ጸሓይ እኳ ደሚቓ እንተወጸት፣ እቲ ክቱር መግዛእቲ ነቲ ጩራ ጸሓይ ከይሓልፍ ዝዓገቶ ይመስል። ምምጻእ ናይ መምህር ናብ ቢታንያ ዓቢ ተስፋን ሓጎስን ይኾኖ ነበረ። መምህር ከም ልማዱ ምስ ብዙሓት ህዝቢ ኣብቲ ንቕመጦ ዓዲ ኣትዩ ስለ ዝነበረ፣ ሓብተይ ናብ ቤትና ክኣትዉ ተቐበለቶም። ኣትዮም ድማ ተቐመጡ። መምህር ናብ ቤትካ ክኣቱ ዓቢ በረኸትን ክብረትን እዩ ዝስምዓና ነይሩ። ሓብተይ ጋሻ ተቐባሊት ስለ ዝነበረት፣ ዝብላዕ ክትቅርብ ላዕልን ታሕትን ክትብል ጀመረት። ከምዚ ግበሪ፣ እዚ ኸኣ ኣምጽኢ ኢላ ሸበድበድ በለት። እቲ ንትምህርታቱ ክሰምዕ ዝብህግ ዝነበረ ልበይ፣ ንመምህር ኣብ ቤተይ ኣትዩ ተቐሚጡ ምስ ረኣዮ ክኣምን ኣይከኣለን። ካብ ኣፉ ዝወጽእ ሕጊ ክሰምዕ ኣእዛነይ ይብህግ ስለ ዝነበረ፣ እቲ ማርታ ሓብተይ ትብሎን ትገብሮን ዝነበረት ከቕልበሉ ኣይከኣልኩን። ሓብተይ ትቕርቦን ተቐምጦን እዩ ጠፊእዋ። እዚ ዶ ክቕርብ ዋላ እቲ ትብል ኣብ ዝነበረትሉ ግዜ፣ ኣእጋረይ ናብቲ መምህር ተቐሚጥሉ ዝነበረ ስፍራ ከምርሕ ጥራይ እዩ ብሂጉ ነይሩ። ከምቲ ኢራብ ንዓይኒ ማያት እትናፍቕ፣ ነፍሰይ ድማ ነቲ ካብ ኣንደበቱ ዝወጽእ ሕጊ ክሰምዕ ጥራይ እዩ ብሂጉ ነይሩ። ልክዕ ንሓፍተይ ክሕግዛ እኳ እንተነበረኒ፣ ንዓይ ግና ኣብ ህይወተይ ንሱ ቀዳማይ ኣይነበረን። እቲ ንሽዕኡ ዝሓልፍ መግቢ ዘይኮነ፣ ዘይሓልፍን ዘለኣለማዊ መግቢ ክበልዕ መረጽኩ። ከይደ ድማ ኣብ ትሕቲ እግሩ ትሕት ኢለ ክመሃር ኮፍ በልኩ። ምኽንያቱ እቲ ኣብ ህይወተይ ዝብህጎ ዝነበርኩ ካብ ኣፉ ዝወጽእ ቃል ክሰምዕ ጥራይ እዩ ነይሩ። ልክዕ ከም ንብሩርን ወርቅን ትደልዮ፣ ከም ንሕቡእ መዝገብ ሃሰው ትብሎ፣ ካብ መምህር ዝወጽእ ቃል ጥበብ ክሰምዕ ኣዝየ በሃግክዎ። ኣብ ትሕቲ እግሩ ኮፍ ኢለ ድማ ክሰምዕ ጀመርኩ። ኣብ ህላውነቱ ምስኡ ግዜ ከሕልፍ እናበሃግኩ፣ ነቲ ነፍሰይ እትፈትዎ ስለ ዝረኸብክዎ፣ ኣብ ዙርያይ እንታይ ይኸውን ኣሎ ከይገደሰኒ፣ ነፍሰይ ባህ ኢልዋ ክትሰምዕን ክትመሃርን ጀመረት። ኩላቶም ደቅኺ ብእግዚኣብሄር ክመሃሩ እዮም፣ ሰላም ደቅኺ እውን ዓብዪ ክኸውን እዩ። ኢሳያስ ምዕራፍ 54 ጥቕሲ 13 ኣብ ውሽጠይ ተመላለሰትኒ። ማርታ ሓብተይ ግና ብብዙሕ ምግልጋል ትጽዕር ነበረት። ደው ኢላ ኸኣ፣ "ጎይታይ፣ ሓብተይ ሓዲጋትኒ፣ በይነይ ከገልግል ግዲ ዶ የብልካን ኢኻ? እምበኣርከ ክትድግፈኒ ንገራ" በለቶ ብምንጽርጻር። ካብቲ ጽሩይ ፈልፋሊ ዒላ ማይ ትሰቲ ዝነበረት ነፍሰይ ከይትኹለፍ እናፈራህኩ ብውሽጠይ መምህር መለሰላ። ማርታ፣ ማርታ፣ ብብዙሕ ነገር ትጭነቕን ትጉህይን ኣለኺ። ነቲ ላዕልን ታሕትን ትብሎ ዝነበረት ዘይኮነ፣ ነቲ ኣብ ውሽጣ ዝነበረ ምርባሽን ምህዋጽን ዝረኣየ ይመስል መምህር። እቲ ዘድሊ ግና ሓደ ጥራይ እዩ። ማርያምሲ ካብኣ ዘይውሰድ ጽቡቕ ግደ ሓርያ ኣላ ኢሉ መለሰላ። ብእኡ ንብኡ ነፍሰይ ፍንጭሕ በለት። ታሕጓሰይ እውን ክቋጻጸሮ ኣይከኣልኩን። ዕርፍ ኢለ ድማ ምስምዐይ ቀጸልኩ። መምህር ትምህርታቱ ወዲኡ ናብ ካልእ ቦታ ክምህር ከደ። ኣብ ውሽጠይ ግና ዘይተርፍን ካባይ ክውሰድ ዘይክእልን ገጹ ንምድላይ ዝብል ፍሉይ ባህጊ ተተኺሉ። ቃላቱ ንትንሓገይ እምብዛ ጥዑም እዩ። ንኣፈይ ካብ መዓር ዝበለጽ ይምቅራ። ሳላ ትእዛዛቱ ኣእምሮ ረኸብኩ። መዝሙር ምዕራፍ 109 ጥቕሲ 103። መምህር ኣብ ቢታንያ ኣብ ዝመጸሉ ዝነበረ ግዜያት ናይ ኣገልግሎቱ ብቤትና ብቐጻሊ ይሓልፍ ነበረ። ከምዚ ኢሉ ከሎ ሓደ ግዜ ግና ኣልኣዛር ሓወይ ኣዝዩ ሓመመ። ንገብሮ ኣዝዩ ጨኒቕና ስለ ዝነበረ ሰብ ልኢኽና ንየሱስ ጸዋዕናዮ። የሱስ ንኣልኣዛር የፍቅሮ ስለ ዝነበረ፣ ቀልጢፉ ክመጽእ ኢልና ኣዚና ንጽበ ነበርና። ግን መምህር ከይመጸ ኣልኣዛር ሓወይ ሞተ። ኣዝዩ እዩ ጓሂ ተሰሚዑና። ክንክእሎ እውን ኣይከኣልናን። ክልተ መዓልቲ ሓሊፉ መምህር ብዘይምምጽኡ እኳ ሕቶ እንተኾነና፣ ንዓይን ንማርታን ሓብተይ ምስቲ ኣብ ውሽጥና ዝነበረ ብርቱዕ ጓሂ ግና ነዚታት ከነሰላስል ኣይከኣልናን። ብዙሓት ኣይሁድ ድማ ከጸናንዑና ይመጹ ነበሩ። ንሕና እውን ብጓሂ እናተከዝና ኮፍ ኢልና ነበርና። ከምዚ ኢልና ከለና ሃንደበት ማርታ ሓብተይ ብድድ ኢላ ንደገ ወጸት። ምውጻኣ እኳ እንተገረመኒ፣ ዝኾነ ረኺባያ ትኸውን ኢለ ሱቕ በልኩ። ቁሩብ ጽንሕ ኢላ ድማ ተመልሰት። ቀስ ኢላ ድማ፣ "መምህር ይጽውዓካ ኣሎ" በለትኒ ኣብ እዝነይ። መምህር መጺኡ ይጽውዓካ ኣሎ ምስ በለትኒ፣ ብቕልጡፍ ካብቲ ዝተቐመጥክዎ ብታህዋኽ ብድድ ኢለ ወጺኤ ከድኩ። ምስንባደይ ዝረኣዩ ሰባት ናብ መቓብር ከይዳ ክትበክያ ኢሎም ደድሕረይ ሰዓቡኒ። ናብቲ መምህር ዝነበሮ ስፍራ ምስ በጻሕኩ፣ ንመምህር ምስ ረኣኽዎ ደው ክብል ኣይከኣልኩን። ኣብ እግሩ ተደፊኤ፣ "ጎይታይ፣ ጎይታይ፣ ኣብዚ እንተ ትነብር ግድሲ ሓወይ ኣይምሞተን ነይሩ" በልክዎ እናበኸኹ ምስቶም ምሳይ ዝመጹ። የሱስ ብመንፈሱ ተኪዙ፣ "ኣበይ ኣቐሚጥኩሞ?" በለ ብህድኣት። እቶም ሰባት "ኣብዚ ኣሎ" ኢሎም ኣርኣይዎ። የሱስ ክነብዕ ርእየዮ ስለ ዘይፈልጥ፣ ምስቶም ምሳይ ዝነበሩ ሰባት ክንደይ የፍቅሮ ነይሩ በልኩ። ገሊኦም ግና፣ "እዚ ኣዒንቲ እቲ ዕዉር ዝኸፈተ፣ ነዚ እውን ከም ዘይመውት ክገብሮ ዶ ኾን ኣይክእልን?" በሉ። የሱስ፣ "ነዚ እምኒ ኣልዕልዎ" በሎም። ማርታ ሓብተይ ግና፣ "ጎይታይ፣ ራብዕቲ ገይሩ እሞ ፈጺሙ ጨንዩ" በለቶ። የሱስ፣ "እንተ ትኣምንስ ክብሪ ኣምላኽ ምርኤኺ ዶ ኣይበልኩኽን?" በላ። ድሕሪ እዚ ነቲ እምኒ ኣልዓልዎ። የሱስ ከኣ ኣዒንቱ ንላዕሊ ቋሕ ኣቢሉ፣ "ኣቦ፣ ስለ ዝሰማዕካኒ ነመስግነካ ኣለኹ። እዞም ደው ኢሎም ዘለዉ ህዝቢ ንስኻ ከም ዝለኣኽካኒ ምእንቲ ክኣምኑ ደኣ እየ እዚ ዝበልኩ እምበር፣ ኣነስ ኩሉ ሳዕ ከም እትሰምዓኒ እፈልጥ ኣለኹ" በለ። እዚ ምስ በለ፣ "ኣልኣዛር፣ ንዓ ናብ ወጻኢ ውጻእ" ኢሉ ብዓቢ ድምጺ ጨደረ። እቲ ምዉት ብግንዙ፣ ኣእዳዉን ኣእጋሩን ብእስሩ፣ ገጹ እውን ብመኣረምያ ተጎንጒኑ ከሎ ወጸ። የሱስ ድማ፣ "ፍትሕዎ እሞ ይኺድ፣ ሕደግዎ" በሎም። ሽዑ ካብ ኣይሁድ ብዙሓት ናባና ዝመጹ፣ ነቲ ንሱ ዝገበሮ ሪኦም ብኡ ኣመኑ። ገሊኦም ግና ናብ ፈሪሳውያን ከይዶም እቲ የሱስ ዝገበሮ ነገርዎም። እዚ ርኢና ድማ ኣዚና ተገረምና። ብሓቂ ወዲ ኣምላኽ ብኡ ምእንቲ ክኸብር ንኽብሪ ኣምላኽ እዩ እምበር ንሞት ኣይኮነን ነይሩ በልኩ፣ ናይ ኣምላኽ ክብሪ በዒንተይ እናመስከርኩ። ኣብ ግዜያት ፋሲጋ እዩ ነይሩ። ሰብ ፋሲጋ ከብዕል ሸበድበድ ኣብ ዝብለሉ ዝነበረ እዋን፣ የሱስ ከም ልማዱ ናብ ቢታንያ መጸ። ማርታ ሓብተይ ድማ ንየሱስ ድራር ዓዲማቶ ናብ ቤትና መጺኡ ተስተናግድ ከም ዝነበረት ምስ ረኣኹ፣ የሱስ ተቐሚጡ፣ ኣልኣዛር ሓወይ እውን ኣብ ጥቕኡ ኮፍ ኢሉ ነበረ። ኣነ ድማ እንታይ ከም ዝህቦ፣ መስዋእተይ ኣብ ቅድሚኡ ከፍስሶ፣ ብሓቅን ብመንፈስን ክሰግደሉ፣ እቲ ዘለኒ ኩሉ ካብ ልበይ ዝመንጨወ ክቡር መስዋእቲ እንታይ ክህቦ? እዚ ዶ እቲ ኢለ ብሓሳባተይ ከወራርድ ጀመርኩ። ወርቂ ወይስ ብሩር? እቲ ዝኸበረ ነገር እየ ንመምህር ክህቦ ዘለኒ ኢለ ምስ ነፍሰይ ተዘራረብኩ። ነቲ ኣዝዩ ክቡርን ብዙሕ ዝዋግኡ ቅዱይ ቅብኢ ጽሩይ ናርዶስ ወሰድክዎ። ጎይታ ኣብ መኣዲ ተቐሚጡ ከሎ ድማ ሰቢረ ብምሉኡ ንጎይታ ከዓኽዎ። እቲ ዘለኒ ክቡር ቅብኢ ንዕኡ ኣብ ትሕቲ ኣእጋሩ ኣፍሰስክዎ። ጥዑም ሽታ ናይቲ ቅብኢ ነቲ ቤት መልኦ። ኣቤት እቲ ካብ ምሉእ ልቢ ዝምንጩ መስዋእቲ መኣዛ ኣለዎ በልኩ። ካብኡ ዝበልጽ እኳ እንተ ዝህልወኒ ንጎይታይስ ኣይምበቐቕኩሉን በልኩ ብውሽጠይ። ንዝረኣየኒ ዝነበረ ሰብ ኣብቲ ቤት ዕሽነት፣ ጥፍኣት እዩ ዝመስል ነይሩ። ተሸይጡ ንብዙሓት ድኻታት ክኸውን ዝኽእል ክቡር ዘይቲ ብሓንሳብ ክፈስስ ዝረኣዩ ብቑጥዐ ጠመቱኒ። እዚታት ግና ኣይገደሰንን። ንፍትወይሲ እዚ እኳ ክውሕዶ ኢለ ኣብ ትሕቲ ኣእጋሩ ተደፊኤ ፍግም እናበልኩ ነቲ ካብ ልበይ ዝፈልፈለ መስዋእተይ ብስቡርን ቅጥቁጥን መንፈስ ኣብ ኣእጋሩ ነቲ ዘይቲ መመሊሰ ኣፍሰስክዎ። መስዋእቲ ባህ ኣየብለካን እዩ፣ እንተ ዘይኮነስ መቕረብኩልካ ነይረ። ንመስዋእቲ ምሕራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ዎ ኣምላኽ፣ ንስቡርን ቅጥቁጥን ልቢ ኣይትንዕቆን ኢኻ። መዝሙር ምዕራፍ 51 ጥቕሲ 16 ዝብል ቃል ሓይሊ እናሃበኒ ነእጋሩ ክለኽዮ ጀመርኩ። ብጸጉሪ ርእሰይ እውን እንዳደረስኩ ነቲ ቅብኢ ደጋጊመ ለኸኽዎ። እቲ ዘለኒ ፍቕሪ ከርእዮ ኣምላኸይን ንጉሰይን ኢለ መመሊሰ ቅብኣት ለኸኽዎ። ደጊሞም ሓጥእ ሰብ ከመይ ገይሩ ንጻድቕ ክትንክዮ ይኽእል ክብሉ ደጊሞም ኮነኑኒ። ንምንታይ ንነፍሰይ ከተምልኽ ዘይትሓድግዋ መለስኩ ብውሽጠይ። መምህር ግና ንመዓልቲ ቀብረይ ሓልያቶ እያ፣ ሕደጋ፣ ጽቡቕ እያ ገይራ በለ። ብልቡ ከም ዝተሓጎሰ ኣብ ገጹ ኢኻ ተንብቦ። መሊሱ እውን እቲ ብዙሕ ዝተሓድገሉ ብዙሕ እዩ ዘፍቅር መለሰ መምህር ደጊሙ። መመሊሰ እውን ክሰግደሉ ሰንደቕ ዕላምኡ ፍቕሪ ምዃን ኣብ ልዕለይ እናተገንዘብኩ፣ መምህር ክኸይድ እኳ እንተ ዘይደለኽዎ ክኸይድ ግና ነይርዎ። ፋሲጋ ሽዱሽተ መዓልቲ ተሪፍዎ ስለ ዝነበረ ናብ የሩሳሌም ገጹ ኣምርሐ። ካብ በረኸት ናብ በረኸት ዝተሰጋገረት ህይወተይ ምምስጋን ጥራይ ኮነት። ካብ ኣምላኽ ክንመሃር፣ ካብኡ ጥራይ እቲ ቃል ሓቂ ክንሰምዕ ኩሉ ግዜ ክንህቅን ኣሎና። ካብኡ ዝወጽእ ቃላት ክንሰምዕ፣ ኣብ ትሕቲ እግሩ ትሕት ኢልና ክንመሃር፣ ጸጋ ክንቅበል ኣምላኽ ይደልየና። ምኽንያቱ ኣብ ቃል ኣምላኽ ኩሎም ካብ ኣምላኽ ምሁራት ክኾኑ እዮም ዝብል ጽሑፍ ኣሎ። እቲ ካብ ኣቦይ ዝሰምዐን ዝተማህረን ዘበለ ኸኣ ናባይ ይመጽእ። ዮሃንስ ምዕራፍ 6:45። እግዚኣብሄር ኣሕዋተይ ጉዳዩ ምስ ልብና እዩ። ብምሉእ ልብና፣ ብምሉእ ሓይልና፣ ብምሉእ ነፍስና ክንደልዮን ከነፍቅሮን እዩ ቃል ኣምላኽ ዝምህረና። ስለዚ ኣሕዋተይ፣ እቲ ንብህጎ ቀዳማይ እንገብሮ ኣብ ህይወትና እንታይ እዩ? ኩሉ ግዜ ክንሓቶ ዘለና ሕቶ እዩ። ልክዕ ከምቲ ማርያም ካብኣ ዘይውሰድ ግደ እምበር፣ ነቲ ሽዑ ተራእዩ ዝሓልፍ ዘይሓረየት፣ ንሕና እውን ኩሉ ግዜ ካባና ዘይውሰድ ግደ ክንሓሪ ኣለና። ሰባት ብተፈጥሮና ንነፍቅሮ ሰብ ብዙሕ ኢና ክንገብረሉ ንጽዕር። ንኣምላኽ ግዳ ክንደየናይ ኣብዚሕና ዘይንህቦ። የሕዋተይ፣ ነፍስና ጽምኣታ፣ ባህጋ፣ ድሌታ ኣምላኽ ጥራይ ክኸውን እዩ እቲ ቃል ዝምህረና። ከምቲ ኢራብ ናብ ዓይኒ ማያት ከም እትናፍቕ፣ ከምኡ ኸኣ ነፍሰይ ናባኻ ወኣምላኽ ትናፍቕ ኣላ ዝበለ ኣብ መዝሙር 42 ጥቕሲ 1። ከምኡ ድማ ነፍስና ኣብ ጸጽባሕ ንዕኡ ክትብህጎ ኣለዋ። ኣብዚ ሓላፊ ነገራት ልብና ከነውድቕ ፍቓድ ኣምላኽ ኣይኮነን። ስለዚ ናይ ላዕሊ እናሓሰብና ኣብ ህላውነቱ ብቐጻሊ ክንመላለስን ብሓቅን ብመንፈስን ከነምልኾ እዩ ቃል ኣምላኽ ደጋጊሙ ዝምህረና። ህይወትና ከም ጥዑም ሽታ ኣብ ቅድሚ ኣምላኽን ሰብን ክትሽትት ምሉእ ዘይጉዱል መስዋእትና ናብኡ ነቕርቦ። ስለዚ ኣሕዋተይ፣ ኩሉ ግዜ ንዕኡ ጥራይ ዝብህግ ልቢ ይሃልወና። እግዚኣብሄር ይባርኽኩም።